ከቀይ ባህር ላይ 60 ኪሎ ሜትር ብቻ ርቀት ያላት ሀገር ሆና ሬድ ሲ ካውንስል እየተባለ እዚህ የቀይ ባህር አዋሳኝ ሀገሮች እስካሁን ሲሳተፉበት በነበረው ማህበር ውስጥ እንዳትሳተፍ ያለ አግባብ የተገፋች ሀገር ናት። አንድ መልካም ምድራዊ ምክንያቶች ይህንን ሌጂትሜት የሆነ ምክንያት ይሰጧታል። ከታሪክ አንጻር ደግሞ ለረዥም ዓመታት ኢትዮጵያ በባህር በር የመጠቀም ፍላጎት ወይም ትግበራ ስታሳይ ነበረችና በዓለም አቀፍ ንግድ በዚህ በባህር በር ተጠቅማ ዝነኛ የሆኑ የንግድ እንቅስቃሴዎች እዚህ አካባቢ የተካሄዱበት ሁኔታ ነው ያለው። ከሁሉ በላይ ደግሞ ይህንን አስገዳጅ የሚያደርገው ነገር አሁን ባለው ነባራዊ ሁኔታ ኢትዮጵያ በአፍሪካ ውስጥ በህዝብ ብዛት በሁለተኛ ደረጃ የምትገኝ ሀገር ሲሆን ይህ ህዝብ ቁጥሩ እያደገ የሚሄድ ኢኮኖሚያ እያደገ የሚሄድ ከም ትሪእዎ ዘለኹም እዚ ናይ ኣብ ደገ ባሕሪ ዝብል ድራማ ኣጀንዳ ዳርጋ እቲ ወላ እኳ እቲ ብልፅግና ብቐጥታ ንክዛረበሉ መሪፁ እንተዘየሎ ንኣብነት ኣብ ዝሓለፈ ናይዚ መበል 9 ዓመት ናይቲ ሓይሊ ኣየር ገለመለ ዝበሎ ጎቦ ተዛሪቡ ይሓሊፉ ጎቦ እምበር ብቐጥታ ይተዛረቦ ነቲ ኣጀንዳ ናይ ባሕሪ ከም ትሪእዎ ዘለኹም ሓንሳብ 60 ኪሎ ሜትር ይብሉ ሓንሳብ ትንፋስ ናይ ባሕሪ እናጨነወና ይብሉ ሓንሳብ ገለመለ ስለዚ እቲ ናይ ባሕሪ ኣጀንዳ ንሳቶም ከም ሓደ ኣዝዩ ኣገዳሲ ኣጀንዳ ወሲዶሞ ከም ዘለውን እቲ ዘረባ ዝብልዎ እቲ ስነመጎት ዝብልዎ ናይ ብሓቂ እቲ ስነመጎት እቲ ባሕሪ ንክረኽቡ ዝሕግዞም ተዝኸውን ነይሩ ኣብ ቴሌቭዥን ኣይኮንካን ክጭድር ዓመታት ትሕልፍ ቤት ፍርዲ ኢኻ ትኸይድ ስለዚ ናይ ጂኦግራፊ ተበፃሕነት እንተለኩም ኮይኑ ታሪካዊ ብፅሕነት እንተለዎም ኮይኑ ካልእ ህልው ኩነታት ህዝብኻ ስለ ዝበዝሐ ባሕሪ ግባእካ ልኡላዊ ባሕሪ ናይ ካልእ ሃገር ክትወስድ ኣለካ ከምኡ ዝበሃል ሕጊ የለን ዓለም ለኻዊ ሕጊ ዕድል እንደዝህቦም ነይሩ እንታይ ክገብሩ ኮፍ ኢሎም ኣብ ቴሌቭዥን መፅኦም መስኮት ናይ ቴሌቭዥን መፅኦም ንጎምሸትን ዘፅሙና ዝኾነ ነገር ክገብሩ ዘይፍትኑ ወይ እውን ካልእ ነገር እንተለዎም ኮይኑ ብሕጋዊ መንገዲ ድዩ ብዓለም ለኻዊ ኣካይዳ ድዩ ኢንተርናሽናል ሎ ድዩ ገለ ናብ ቤት ፍርዲ ከይድካ ናብ ዝምልከቶ ጉዳይ ቦታ ከይድካ ኢኻ ክትሓቲ ዝግባእካ እዚኣቶም ግን ቅንዕና ዘይብሉ ብተንኮል ዝተባዕተ ዳርጋ ኩሓልቲ መሲሎም መንቆርቲ ከም ዝኾኑ ካብኡ እውን ዝሓለፈ ይትቐቲ ምስላታት እውን ዝውክሎም ኣይኮነን እዚኣቶም ምክንያቱ እቲ ዝዛረብዎ ዘለው ዝኾነ ይኹን ጭቡጥነት ወይ እውን ሕጋዊ ድጋፍ ዘለዎ ኣይኮነን ስለዘይብሎም እዮም ስለዚ ኩናት ንክገብሩ እዮም ዝዳለዉ ዘለው ዘረባ እዚ ነቲ ህዝቢ ኢትዮጵያ ኮንዶ ኮነ ኣብ ጎንና ይስለፍ እዩ ሕጂ ድማ ገለገለ እዚ ሰብ እዚ ትፈልጥዎ ትኮንኩም እንታይ ዝኾነ እዩ ክትነግሩኒ ፅበ ስምዖ ኣብዚ በኤርትራ በኢትዮጵያ መንግስት በኤርትራ በሻዕቢያ ላይ ተገቢውን እርምጃ የኃይል እርምጃ ቢወስድና ኢሳያስን ቢያስወግደው ተገቢ ነው ብቻም ሳይሆን የማድረግ ፖለቲካሊም ሆነ የህግም ተቀባይነት አለው ብዬ አምናለሁ። ይሄ ከሉዓላዊነት አንፃር ከኤርትራ ሉዓላዊነት ከመደፈር አንፃር አላየውም። ምክንያቱም ሉዓላዊነት ከህዝብ ክብር ከህዝብ ስቃይ ከአካባቢ ህዝብ መታወክ በላይ ሊሆን አይችልም። እዚ ትሪእዎ ዘለኹም እንታይ እዮም ዝብልዎ ዘለው ኤርትራዊ ጋዜጠኛ ሰናይ ዮሃንስ እዩ ዝብልዎ ዘለው ኣነ ነጊረ እንታይ ዝብል ዘሎ ንኢትዮጵያ መንግስቲ ኢትዮጵያ ሲ ንሰላም ወይ ንረብሓ ተባሂሉ ንህዝቢ ደገለዶ ኪነ ልኡላውነት እውን እንተኾነ ናይ ኤርትራ መርሕነት ንፕሬዚደንት ኢሳያስ እንተኣለይዎ ኣገዳሲ ወይ እውን ፅቡቅ እዩ ዝምግት ዘሎ ኣብ ናይ ኢትዮጵያውያን ሚድያ መፅዩ ብዙሕ ዓይነት ክድዓትን ብዙሕ ዓይነት ጥልመትን ብዙሕ ዓይነት ሃገራዊ ክሕደትን ከም ዘሎ ንፈልጥ ኢና ኣነ ግን ኢለ ሰብ ክቃወም ይኽእል እያ ፖለቲካ ወይ ኣብ ገለ ንኤርትራ ወሪሩ ንናፅነታ ንልኡላውነታ ናብ ምልክት ሕቶ እዩ ንሃገርና ድማ ቃዛ ክገብራ ምዃኑ ንዝነግር ዘሎ ኣብ ጎኑ ተሰሊፉ ዘሎ ኤርትራዊ እንድሕር ኮይኑ ቀዳማይ እታ ከዳዕ ትብል ቃል ንዑያ ትምልከት ተዲኹም ኣለኹም ምክንያቱ ኣብይ ኣሕመድ ብልፅግና ድሌታቱ ንፁር እዩ ዘሎ ድሌታቱ ጥራይ ዘይኮነ ተግባራቱ ንፁር እዩ ዓቕሚ ተረኺቡ ነቲ ህዝቢ ኣብ ትግራይ ዝገበሮ ከምኡውን ነቲ ህዝቢ ኣብ ኣምሓራን ኣብ ካልእ ቦታታትን ዝገብሮ ዘሎ 10 እፅፍናቱ 100 እፅፍናቱ ኣብ ኤርትራ ንክገብር ብፍፁም ክትጠራጠረሉ ትኽእል መራሒ ኣይኮነን ሞት ናይ ሰባት ዘገድሶ ወይ እውን ብናይ ሞት ናይ ዜጋታቱ ዘይተገደሰ ብኤርትራውያን ክግደስ ኢሉ ዝሓስብ ዝሓልም እንተሎ መጅኑን ጥራዮም ዝብልዎ ያ መጅኑን ይብል ዓረብ መጅኑን ካብ ፅሉል ማለት እዩ ስለዚ እዚ ትሪእዎ ዘለኹም ርእሱ ዝሰርሕ ነይሩ እንተዝኸውን
ብልጽግና ብድሮናት ንህዝቡ ዝቐትል ዘሎ ናብ ኤርትራ ኸይዱ የኣይ መፅኡ ኣቕሚ ረኺቡሲ ተዘረባ ናቱ ግን ስለምንታይ ኣምፅያ ይመስልኩም ዳርጋ ብዝሰፍሐ መንገዲ ከምኡ ዝብል ዘረባን ፕሮፓጋንዳን ይነዝሑ ስለ ዘለው እዩ ለንቀነ ሓደ ናይ ኣሜሪካ ስፔሻል ኤንቮይ መጾም ኣሎ እሞ ምስኡ ድማ እቲ ናይ ኣፍሪኮም ዝበሃል ሓላፊ ናባቶም ክመፅእ ስለ ዝኾነ ሜይቢ ደኾን ሬጂም ቼንጅ ኣብ ኤርትራ ክንገብር ይሕግዘና ይኸውን ዝብል ዘረባታት ብፍላይ እዚ ናይ ኤር ሾው ዝገበሮ ናይ ለቅሓን ምርቅሓን ገይሩ ዝገበሮ ንፍሱ ዝኻለ ኣዛራባ ርእስቲ ኮይኑ ዘሎ ስለዚ እዞም ሰባት እዚኣቶም ኣብዚ እዋን እዚ ምስ ብልጽግና ኮይኑ ናብ ኤርትራ ሬጂም ቼንጅ ዝደሊ ኤርትራዊ እንድሕሪ ኮይኑ ምናልባት ንኩሉ ተቃዋማይ 10 ግዜ ምክሳስን ገለን ዝነበረ ትክክል ነቲ ሃገር ሓደጋ ክፈጥሩ ዝኽእሉ ኣነ ኩሉ ግዜ ከም እየ ዝብል ሓደ ሰብ መሰል ኣለዎ እዩ ንፖለቲካዊ ኣካይዳ ክቃወም ምስ ፀላኢ ኮይኑ ነቲ ሃገር ከፍርስ ብፍላይ ድማ ንሃገራዊ ረብሓ ናይ ኤርትራ ንናፅነትን ሉላውነትን ሃገር ናይ ኤርትራ ከፍርስ ምስ ዝደሊ ሓይሊ ተበጊሱ ብሓደ ክሰርሕ ዝፍትን እዚ ተቀዳማይ ቀይሕ መስመር ሰጊሩ ዘይኮነስ ሰጋጊሩ ዘሎ ሓደገኛ እዩ እዚ ድማ ናይ ታሪክ ሕተውን ክህልዎ እዩ ምክንያቱ ኣብይ ኣሕመድ ከምዚ ዓይነት ድጋፍ ዝደሊ ዘሎ ካብ ኤርትራውያን ተረኺቡ እንተኽኢሉ ነዚ ድማ ኢና ኣትሪርና ክንቃወሞ ኣትሪርና ጠጠው ክንብለሉ ዘለና እዚኦም ከምኡ ዝገብሩ ዘለዉ ድማ ፍንፉናት ጥራይና ክንብሎም ንኽእል ትዘገርም ናብ ብልጽግና ከይድካ ናይ ሓደ መዓልቲ ቸይቸይ ክብሉልካ ይኽእሉ ኮይኑ ቪድዮ ከምዚ ገይሮም ሸር ክገብርዎ ይኽእሉ ኮይኑ ንስኻ ግን ዘይሃስስ ታሪክ ኣብ ልዕሊ ኤርትራውያን ኢኻ ትፍፅም ዘለኻ እቲ ዘገርምካ ዝወድቕ ስርዓት ኢኻ ትድግፍ ዘለኻ ጥራይ በልዎ ነዚ እቲ ትድግፎ ዘለኻ ስርዓት ፅባሕ ንሕቡን ክትብል ኢኻ ምክንያቱ ንባዕሉ ኣማኢት ኣሽሓት ሚልዮናት ህዝቢ ኣብ ኢትዮጵያ ኣንፃሩ ይቃለሱ ሚልዮናት ስለዚ ንህዝቡ ድሌታት ህዝቡ ክገብር ዘይከኣለ ዶብ ሰጊሩ ንኤርትራ ተኣክል ሉል ዝኾነት ሃገር ወሲዱሲ ንዓኻ ንበዓል ንዓኻ ምናልባት ኣብቲ ትነብሩሉ ዘሎ ኮይኖ ናበይ ነብራሉ ኣዲስ ኣበባ ንእሽተይ ኦፊስ እዩ ብናሓንቲ ሰሙን ድሕሪ እዩ ግን ጉድባይ ክብለካ ሃይልሳሰም ከምኡ ገይርዎም ዝኾነ ነዚኣቶም ኢና ክንቃወም ዘለና ከምዚ ዓይነት ኣተሓሳስባ ዘለዎም ኪኖ ሓፁር ይደርበዩ ኢልካ ኢኻ ትሓልፎም ካልእ ኣነ ኣብ ዝሓለፈ ሓንቲ ዘረባ ሂበኩም ነይረ ግብፃውያን ግን ሓደ ግዜ ምስ ኤርትራ ተናቢቦም ዝኸዱ ግብፃውያን ምዃኖም ይርኢ ኣለኹ ዋይ ስምዑ ብዚ የጨመረችው ያለችው ለዛ المساعدات الماليه والعسكريه تتدفق لأديس أبابا ስለዚህም ለኢትዮጵያ ወይም ለአዲስ አበባ ከፍተኛ የሆነ የጦር ኃይልና ገንዘብን ማፍሰስን ተያይዘዋለች النية بإهداء الميراج هي ضبط هذا المسار الانتقامي ስለዚህ በአጠቃላይ ይህ የኢማራት ሚራጅ ስጦታ ለኢትዮጵያ የሚያሳየው ግብፅን በከፍተኛ ሁኔታ ልትበቀላት አስባለች ማለት هو استقرار المنطقه اللي مش ناقصه حبوب جديده ኣብዚ እንታይ ኢልና ነርና እዘን ትሪእዎ ዘለኹም ሚራጅ እስራ ሚራጅ 2000 ዝበሃላ ነፈርቲ ንኢትዮጵያ ንብልፅግና ኢማራት ሓገዝ ከም ዝሃበቶ ዝገልፅ ሓበሬታ ሂብና ነርና ዝሓለፈ ስለዚ ኣነ ቁጥዕ ናተይ ገሊፀ ነይረ ተቆጢዐ ምክንያቱ እዚ ኢማራት ዝበሃል ካብ ብዙሕ ቦታ ይግለፍ ስለ ዘሎ ካብ ኢትዮጵያዊ ምንታን ንኸይግለፍ ንብልፅግና ኩሉ ዝከኣሎ ክገብረሉ ምዃኑን ዕምቆት ዘለዎ ሽርክነት ምስኡ ክገብር ስትራቴጂክ ዴፕስ ዘሎ ብላብላ እናበሉ ኩሉ ዓይነት ክገብርሉ ይኽእሉ እዮም እዚ ዓይነት ሓገዝ ድማ ንዓና ቁጥዐ ይፈጥረልና ልክዕና ከማና ድማ ንመን ቁጥዐ ፈጢሩሎ ልክዕ ከማይ ግብፃውያን ሚድያታት ድማ ከም ትሪእዎም ዘለኹም እዚ ኢማራት ዝበሃል ምሳና ዝሰርሕ ኢና ግዳ ምስ ኢማራት ርክብ የብልናን ግብፃውያን ግን ከመይ ገይሩ እቲ ኢማራት ዝበሃል ምሳና ክሰርሕ መሻርክትና እዩ እናበለ ንዓና ነታ ቀንዲ ስትራቴጂካዊት ተፃባኢት ናትና እሞኻ ቀንዲ ፀላእያ ንዓና ዝኾነት ረብሓና ክትሃሲ ጎረሮና ክትሓንቀና ብጎረሮና ክትሕዘና ትደሊ ዘላ ሃገር ዕስራ ነፈርቲ ኩናት ዝህቦም ዘሎ እዚ unacceptable እዩ ስለዚ UAE counter move supports Ethiopia sea access ambitions ኢማራት ዝበሃል ድማ እሱ ጥራይ ኣይኮነን ናይ ገርዲ ሕቶ ጥራይ ዘይኮነስ ኢትዮጵያ ኣፍ ደገ ባሕሪ ንኽትረክብ ትገብሮ ዘላ ሕልሚ ቀንዲ ደጋፍናቱን ፋንድ ዝገብሮ ዘሎን ከዓ ኢማራት ይብልለው እዚኣ ድማ እዚኣ እያ ታንደልያ ዝነበርና ኣነ ከም ኤርትራዊ ዝደልያ ዝነበርኩ ግብፃውያን በቲ ኣካይዳ ናይ ኢማራት ዝያዳ ክህሮሙ ክኽእሉ ኣለዎ ምክንያቱ ኢትዮጵያ ናብ ባሕሪ ምኻድ ማዕረቲ ንኤርትራ ኣዝዩ ሓደገኛ ኣተሓሳስባ ናይ ኢትዮጵያ ኢና ንብሎ ንወራሪ ንውግን ክወስድ ዝኽእል ኤርትራ ድማ ክትዋጋዓሉ ትኽእል ጉዳይ ባሕርናታ ሉላውነታ ንክትሕሉ ክትዋጋእ ትኽእል እያ ኤርትራ ንዚ መፃ ፈተና ማለት እዩ ግብፃውያን ድማ ኣብ ርሑቕ ከሎ ቀይሕ መስመር እዮም ዝብልዎ እዚ ስለዚ ኤርትራን ግብፅን ኣዝዩ ዝተቀራረበ ስትራቴጂካዊ ረብሓ እዩ ዘለዎ ምክንያቱ ኤርትራ ሉላውነታ ክጠቅም ታሪካዊ ግዴታ ኣለዋ ሃገራዊ ግዴታ ኣለዋ ግብፂ ድማ ረብሓናቶም
أبي مركزي سلزي إيرترا لولاويت نختكون بفلا بإثيوبيا نبى حرقة كاس جبر حلمي كان سلايتناتون أرتو تبلن جبسيها سلزي كم تريوم ترى جبس عيان إماراتني أبي أحمد زعت وزلوا نجبس نخداهم يوم زبلوا زلوا هذه إيرترا إنما كومينا نريالنا إمارات أنا سلاينا سلزقنت ني بلتقنا أنت نفرتي كونه تالنت هبطو زجر ما يكون معناته تكلنا بحرنا زبر زلوا حلمنا أيمن مخانو إيرترا كله أبزوان زبرهيل له جبس عيان جن مس إمارات أي ودو نيرم أي تباتخون نيرم هجي أكتم بتاخذ أمي خدلهم Arab League violations Egypt frames UAE stance as betrayal of Arab agreement سلزي إمارات تقبر زلا إمارات جبسن كل يوم أولادنا Arab League يوم Arab League دما مسرتنا ناتو وين head office ناتو أب كايرو جبسيو سلزي إمارات كم أبالنا عربويت هجر عن صارنا تخيل سلزلا أزي نتنا عرب العما ويون مرقتي تفرز زلا هجرة ويون نتسمع تفرز زلا risk factor UAE investment in Egypt could suffer if public anger rises زمالة دما إمارات بزوج جنزب أب جبسي invest جرالله بو منصر دما investment ناتا أب جبسي ترى يكون انكسار حقات ما زخل ولا وناب إمارات جبس أويان 210 مليون حبتامات ناتهم ببس يوم ناب إمارات زخدو سلزي إمارات جبسن إمارات زقل زلون سعوديان إمارات زلون زمدنا بزم الكعك قصل كله كند من تاع حلقات وصحوا كم زغل يوم زبلوا زلو سلازي Eritrea, Somalia, Turkey, Saudi Arabia pulled into the rivalry America and Israel influenced noted سلازي بلتقنا ولا أبقى بينه طريف انطلو بزحات كيلاتات كم زبلوا زلو إزقو دايزي نابزح مأذن كتشرفات غليقة حانت كابتعني سامودا تزدليز نبركو ناي جبس أويان مرقتي أبزيانة تزيا كبتسح كخيل اللو بحلا ينيري تالاي ناي جبس تراين بينو خلا يكون لنا سعودية دما بتزعبي بوليتيكيا ناتا زبلو تسمعون this is getting very interesting كريبلو خلنا بزي زره سلازي تكونتات كاب غزينا بغزي ان اجر رامي درجه يخيد الله نبل كلنا ابز سمعنا جبسي منستر غدات ناي سعودية منستر غدات وصاي زبلو from our perspective is critical the relationship with the UAE from our perspective is critically important. It's an important element of regional stability, and therefore the kingdom is always keen on having a strong, positive relationship with the UAE as an important partner within the GCC. Obviously, when it comes to Yemen, there is a difference of view. The UAE has now decided to leave Yemen, and I think if that indeed is the case, and the UAE has completely left the issue of Yemen, and the Kingdom of Saudi Arabia will take responsibility, I think that will be the building block for making sure that the relationship with the UAE continues strong and continues to serve the interests not just of both countries, but the region. إذا زربازيا ببزحيا تشرف إذا تريو زلهم منستر بداية وصاي ناي سعودية أيو زمدنا مس إمارات زلو أفتح تطلو مس إمارات زلو زمدنا سعوديان إمارات زلون زمدنا أزيا قداسيا في جالف ستيتس بالويكا جالف ريجنز بحال سلازي مس إمارات زلنا زمدنا عقداس مخان فلتينا نايتزو بانا سلام رقعت نكرغاغ استوين دما امون غزين كلتين صبو زمدنا كله صبو متعبار كله مرداتانات ناي سعوديا دما كل زك على كتغبريا سلازي بغداينا يمن كنريو خلنا ناي استراتيجي في اللي على ناطرا كونه امارات كاب يمن وصي يلخو يلالا سلازي اتو وصي يلخو مبال بقال ترا كونه بتكبار طغلالا وصيا يمن كترغاغا انقفات زي فتيرة تنقلت زي فتيرة صقمت زي فتيرة شجرت زي فتيرة دن سعودية مس إمارات زلوا زمدنا ناي معراي تخلو كل ويخليك قد ما كنت زي كيف تصبي مال ديكون قد ما كنت ابي يمن تقبر من قصات هذا ما عقن نايتي سعودية مس إمارات زلوا كايدا كما يخيد مخانو من البات زي دبلوماسياوي زربا سلازخونه كافت دبلوماسي وسيلهم كالوت كيلاتات انتاي مالوتيو كبلو خلو يمن a test of sincerity, not a battleground of dispute. So the dispute in the UAE over Yemen remains ongoing. So let's dive into إذن السعودية العرب Minister of State Faisal bin Farhan Zubalo is not a passing diplomatic statement or an attempt to appeasement, but an encoded political notification confirming that everything previously warned about has now become an official state position. So Saudi Arabia spoke with unprecedented clarity. The relationship with the UAE is important, but it is confined to one framework only, the Gulf Cooperation Council. እንታይ ዝብል ዘሎ እዚ ኣገዳሲ ዘረባ እዮም ዝብልዎ ዘሎ ሚኒስትር ጉዳያት ወፃኢ ናይ ግብፂ ንኢማራት እንታይ ይብሎም ኣሎ መጀመርያ
تفتنا أب يمن تقبروا من قصاص كم فتنا هنرينا وتصيهم علىهم وتصيهم جن بدحر مجارجة تقبروا درامات تنطلوا ما مليش نجارات بعسي كباسم خانو جن انتهي زبلهم زلوا اتزار بعد ما أمونغ السعوديان إماراتن بين أوزر الرب غير كاد فتح أيقونز دليل زلوا انتهي دا بناي جالف نايت جالف زبال زوباوي متأسسار زيادة بوتا كله ولا ويم زبلوا زلوا سلازي كم تري وزر لهم إمارات أمونغ السعوديان إماراتن زلوا جاب النعبية أتي متفنان أمونغهم زلوا دما النار سنة خيرالو سعودية دما تدقاقامي تبلو دلا ناي إماراتن سعوديان فللي ترى ناي بوليتيكابو زي برد داري كوني أبي جاب زلوان ينزن أغراتياتن أب استراتيجيناتن أب تحلمتاتن أكايداناتهم سلازي what was not said is more dangerous than what was. The Saudi message dismantles an entire project, no encirclement of the kingdom Yemen, no chaotic influence in Sudan. In times of the Lord, Saudi and Tatul Dalla, Ab Yemen tries Diratuna Economics good daisy. Ab Yemen is Taqatalna politica, Imarat Watia, Yemen Dema, Lulawit Hagar Koina Gudab, Alakata Mahadr, the Gafka Barala, Netmangistina, Hagar, the Gafka Barolo, Zbana, Ab Kalu and Tamasasali. كأبزيا اللي حنتاجد داسيت نتبني إثيوبيا بشمار قيهم زبلوا confirmation of what we wrote previously. What's happening now? Not a dispute over shares nor a misunderstanding. إذا قد دايزي بغربة نايديم سمع وي وناي كلا يكون زقاتم زلوا أبزيا أبي الله مسيلكم the project of managed chaos that's إثيوبيا أبزيا يتقصايو بخما يدم سألكم زلوا أتي إمارات زبال حجر يبل مالتي نسو بنفسه نسعوديا كجت مع ويون كفرارها زخل هيكونن جنن تايتك عملوا تكتيك علاتو نعبنت أب أفريقيا كون كلاب كرن أفريقيا عندنا من حزر ليلو إثيوبيا دبلوماسياوي قبل التنت ويون حيل زلواي أب كرن أفريقيا سلزي إثيوبيا بمحاس نتعب السودان زجبر أب سوماليا زجبر ناب إيرترا زجبر بتخطاخ ناب دبوب السودان زجبر أب تشاد زجبر أب ليبيا زجبر كل انقفاضات حبرة أفريقيا بإثيوبيا سلوزلو بوغيركا حبرة أفريقيا يكون أفريقياويان نتينا إمارات كفا كم زي كتاتلو تجبر أب يمن كون كلها بحجرات عربية بتقال في ستيتس كون كله دما نسرائيل أمريكان بمتقام نتي سعودية يكون كالوت كجبروا وزخلو سقط خجبروا لمفتان سلزي بينو حيال تلوح جبر زخل حجر سلزي كون إمارات نخال أوتو تقيم that's why دمايم أب السودان حجر يفرسوا أب الصومال حجر يفرسوا أب يمن أبكلا نيتوبيا جنت من قصص حجز زلوا كال نعتاتهم دقاف زبوم نتاع أجنداناتهم نتكفعناتهم نمعبات حجزهم زخل سلزخونين نبله يزارب سلزي إزي قداي أمونغ السعوديان إماراتن زلوا قداي كاب جزينا بجزي النار سنن النا تبلاش وانز خيز زلوا قداي نحن بدلنا نقتل أزت رأي كونن كال حدا قد أسمع بالي أقاتي ملو أب جبت كملسي أمونغ كلتين هجراز خيز زلوا كريكم سلز دلقوا أبزي جبتي بتناي إمارات كايدا أزي أتقطع على إنا نبلس أنينا أزي قداي زدما حدا سفع زخونة تنتنا تغير له كمن أبو مخادي قد مجمريا نفس السودان بخي اتبعسي كابنا يزربا أب battle ground أب عودو كينات كما يغير له. Where the army says it's broken a siege by paramilitary rapid support forces in South Kordofan state. The army says it's cleared RSF fighters from the road to Dilling. The city lies halfway between the besieged state capital of Kadugli and the city of El Abeid. That's the capital of neighbouring North Kordofan, which the RSF has sought to encircle. A UN-backed assessment last year confirmed a famine in frontiers warn no. انتهي نسمع لنا مسيلكم. This is actually very interesting thing already. أب كبابينا كمزي تراويتنا السودان أقداسي عوتاتي قناص أفكم زلون نابتي دارفور زبحال نورس كوردفان زبحال زقبر زلون من قصاصات ناتهم دما كاب جزي ناب جزي عوتي روح بخم زلون قصقاس ناتهم ممليسو نقدميتي خيط كم زلون إذا نقدر زلون إذا دما انتهي زريكا تراويتنا السودان ني أبز حلفة بمنقد مرحناتهم زي من يخاطب له البرهان أب السودان سلامكم تزخل دعم سريع تدمسيس ترايلو سلازي سلام يلكا كتزارب تخوين كاب السودان سلام رقاتنا يتحقر كتزارب تيرخوين كا دعم سريع عدكو ريدو ويون تسعيرو ويعدكو توريدو تراي كالقاتم زخليلو زخان تاي مالتيو بناي أمريكا كيلاتات بناي إمارات تاي مالتيو تكوينات نحوارو خمس قلصليو ززارب زلو بمبالي قلص ونيرم انت تقوني اتكونتات
ሱዳን ጽቡቕ ዝኾነ ስጉምቲ ትኸይድ ከም ዘላን ኣብ ብዙሕ መንገዲ ድማ ነቲ ዓውደ ኩናት ትዕወተሉ ከም ዘላን እዩ ዝንገር ዘሎ ሰራዊት ናይ ሱዳን ሰለብሬት ክገብሩ ከለዉ ኣብ ብዙሕ ሶሻል ሚድያ ርኢኹሞ ክትህልው ትኽእሉ ኢኹም ኣብዚ ከረየኩም እየ ሓደ ክልተ ቪድዮታት ነረና ተረኺበ እዚ እንታይ ዘርእየካ እቲ ዓውደ ኩናት ከመይ ይቕፅል ከም ዘሎን ኣብ መወዳእታ እቲ ኩናት ናበይ ገፁ ይኸይድ ከም ዘሎ መን ዝያዳ ፀብለልትነት ይገብር ኣሎ ናበይ ክበፅሕ ይኽእል ኣብዚኣ ስምዑ ንእሽተይ ክበኩም እየ መድሕሪኡ ናብቲ ስትራቴጂካዊ ኣናሊሲስ ዝብልዎ ዘለኹን ሰክን ከሰግር today that could reshape the conflict, or at least in Kordofan region. The Sudanese army have declared that they managed to open the road toward Dalanj city or Dalanj town, one of the two besieged cities in Kordofan region. Or specifically here, we're talking about South Kordofan. Dalanj has been under siege for more than 2 years now, 2.5 years to be exact here, by the Rapid Support Forces, the paramilitary Rapid Support Forces, and their key ally in the region, the SPLMN, Sudan's People Liberation Movement, led by General Abdelaziz Al. كم تري ودا لهم أبزي ببزح من قدي تي سراويت نعم وتصير مزي فلتو زنبورو بوتاتات يقاصرو كم زلون سراويت ناي السودان دما نكل تعامت من فقن تتحيزن سراويت ناي السودان دي تقاصرن بعرسيف تقاصير وين زنبر بوتاتاتنا تقاصر يخيد كم زلون من قصقاسنا تو دما نقدميت قص يخيد كم زلون زي دما ببزحات وجنات كم حدا عبي عود تباهيلو سيلبريتد يخون كم زلون أبزون كريكم كفتني هذا خلطة سلسة زي أزيد مكن الجيش السوداني من كم نريد لنا تعاوتات ناي السودان ببزح من قديو ترجع مزوها بزلو سراويت ناي السودان ناي بحكي مومنتم رقيب خمزلون نقد ميت نبقسقاس أبصبغ درجة كمزلون بزح بوتاتات عدد عدنا تقوس أصري خيط كمزلون زرينا نرزلنا سلزي الزكونتات زي أموداتا نابيك خيد خل نزبل ورق إثيوبياويان درو تردي ومالو إتوكيناتتي ناب دوبوم زتسقع كيناتي كايت كمزلو بفلاي أبز دوب ناي إثيوبيان سودانن وجن مالتيو أجد داس بوتاتات سراويت ناي سودان ناتقوس أصري خيط كمزلون حنتي ريبورت وصي أزنا برد ما نتدوب تغلالا نتي ناي إثيوبيا دوبن سودان دوبن زلو سراويت ناي سودان تغلالا بتي خوا خمزلو نتركب نتدوب تقوس أصير وكمزلو زجلس حبريتا ريانيره بنا إثيوبيا ميدياتات وصي أزنا برد مالتي سلازي إذن ريو زلنا معبالة نعنا نيرتراوين أزجي أجد داسي انتهينا نبل زلنا بلتقدنا أتي أنكو تريف زلو حيلي بإمارات زوار زلو كنتاتي أبزو كينات ناي سودان إلنا لنا بخالا أزرار بعد ما كتريو خلقها سودان بزوحات حيلتاتي دقفوالو حدا كابتي لنكنا نزاربو زنبرناغن أبتك بارزرانايو إذا بزتري وزلو هم قد محدة ساعات زقات أمزبل وزلو دبلوماسيا عوات ناي سودان كاب جزينا بجزي زقرمي زخون زلو مرحنا ناي سودان ناب قطر which is obvious لنس بيزنا برناي ناب قطر كيدو مس نقول ناي قطر يراهب كم زلو ينان رزالنا سلزي إذن تاي مالتي هتي alliance نبلو زنبرنا ويون شركنا نبلو زنبرنا solidify ناخونه ويون نانس ري يخيد كم زلو ينان رزالنا this means أبزوانزي ني البرهان ويون نايسو منجس السودان من يدقفوا ندحري لكم اتوم زدقفوا زلو نصور زخونيهم كان بتحر مغارجا ديكونه ويون بخال زيكونه نصور زخونه دقف مجمريا سعود عرب اقداسي بارتنر كوين لبزوانزي اذا قداي اذا كجمر كله نغيرناكم هنا مجمريا بمن جميرين دو كبلامت فيديو كير بشكم انت بحد طويلهم كله زنبرت سالنيرا let's go here and let's start with the نقوست طويلهم كلهم مغبرة I don't find that place okay بزخوني انتايدا نرزا لنا مسيلكم أبزي حلفة إذا قد دايزينا السودان مومنتم قدمي وني دقف ديري يقن بريزنتنا يرترا نخارط نبر السودان كيدو نسراويتنا السودان نمرحنا السودان رخيبو تزراري بمسو تمليسو قدميوني قبص خيد نيرو مسناي قبصي ناي 4 معلت 5 معلت تزراريبو تمليسو مسناي السودان ترخيبو كابو نسعوديا خيدو دما أقداس سراح غير تمليسو زعرزي زتقبر ركبات مور چبوطنا زلومن وصي زمصون يم كوينم نيرو سلازي تعالا يانس ممليسو نانس ري مص كم زلون ابزوان زي سراي منكستنا السودان من يحجزلو إيرترا قبصي تركي سعوديا قطر اتحاجز دما شماوي كونن قال يوم بدبلوماسي قال يوم بوتهدراوي قال يوم بأصوارات كخونو خل قال يوم سراويت كخونو خلو بستفلالي من قدي بقطبا فاينانس او دغاف نت منغستي محاور تطوكبل قطباوي قطبا ناتوم نمتنسع زاكلون بزح دغاف يغبرلون كم زلو يزر زلو وصيد ناتو دما سراويت ناي السودان اب عودو كينات
ውፅኢት የምፃሎ ይደፋኣሎ ንብሎ ዘለና ኢና ብግምት ኣልኸ ኢማራት መመሊሳ እናተጨበጠት ትኸይድ ከም ዘላ ናይ ኢማራት ፅልዋ እናተሓምሸሸ ይኸይድ ከም ዘሎ ናው እዚ ኣነ ገለ ካብ ሶርስስ ናተይ ዝረኸብኮ ዋላ እንታይ ይብል ነይራ ብዝሓለፈ ዘረባታሲ ኤርትራሲ ምስ ቀጠር ዘለዋ ዝምድና ክዕረ እንተዝኽእል ደስ ምበለኒ ኢለ ነይረ ድሮ ተጀሚሩ ከም ዘሎ ግን ሰሚዐ ኣለኹ ድሕሪ መጋረጃ ስለ ዝኾነ እቲ ዝምድና ቀጠር ኤምባሲ ናቱ ኣብ ኤርትራ ክሕድስን ስታፍ ናቱ ክዕብን ጀሚሩ ከም ዘሎ ሓበሬታ ረኺበ which is beautiful ምክንያቱ ቀጠር ዝበሃል ኣብቲ ፀወታ ይምለስ ኣሎ ኣብ ዋሽንግተን ድማ ዘይነዓቕ ዓብይ ስራሕ ዝሰርሕ ዘሎ እዩ ነቲ እስራኤል ዝበሃል ከማን ሸራራ ኢትሉ ዘሎ እዩ ወላ እኳ ክንዱ ዝመጣጠር ዓቕሚ እንተዘይብሉ ስለዚ ምስ ቱርኪ ምስ ቀጠርን ዝምድና ናትና እንተተሓደሰ ቤላ ይኸውን ግብፅን ስዑድያን ጥራይ ዘይኮነስ ምስ ዑማን ምስ ቱርኪ ምስ ቀጠር ዝምድናና እንተተሓዲሱ እውን ዝበለፀ ክኸውን ከም ዝኽእል ርኢና ነርና ስለዚ እዚ ርክብ እዚ ኣዝዩ ኣገዳሲ ኩነታት ምዃኑ ኢና ንርኢ ዘለና እዚ ዝፍጠር ዘሎ ድማ ናይ ቀርኒ ኣፍሪቃ ብልሒ ጥራይ ኣይኮነን ዝፈጥሮ ዘሎ እዮም ዝብሉ ዘለው እንታይ ዳ ሓንቲ ካብዞም ሃገራት ዓረብ ዝወፁ ዘሎ ናይ ብሓቂ ዘገርም ሓበሬታ እንዲና ንረክብ ኣብዛ ስእሊ ብልፅግና ጥራይ ትንኮ መጋበርያ ናይ ኣብይ ኣሕመድ ናይ ኢማራት ኮይኑ ተሪፉ ዘሎ ኢማራት ግን ነዚ ብልፅግና ዝበሃል ዓቢ ክሳብ መወዳእታ ሒዛቶ ክትታኮስ ክትፍትን ምዃና ዘርኢ ምልክት ኣሎ ይብሉሎ እዚ እንታይ እዩ ካብ ኩሎም ትኸስር ስለ ዘላ እንኮላይ ፀቕጢ ናይ ዘን ሃገራት ናይ ቱርክ ድዩ ናይ ስዑድያ ድዩ ናይ ቀጠር ድዩ ናይ ሃገራት ዓረብ ብምሉእ ድዩ ንኢማራት ካብ ኢትዮጵያ በንቂሩ ንኸውፃውን ፃዕሪ ክካየድ ከም ዝኽእል እንተዘይተኻይሉ ድማ ይብሉ እንተዘይተኻይሉ እዚ ከይገብሩ ከም ዝኽእሉ እዮም ዝብሉ ዘለው ብድሕሪ መጋረጃ መፂኦም ንብልፅግና ንኣብይ ኣሕመድ ረጂም ቼንጅ ክገብሩሉ ከም ዝኽእሉ ነዚ ንምግባር ድማ ፋኖ ዝበሃል ኣሎ ናይ ትግራይ ዝበሃል ሓይሊ ኣሎ ናይ ሸነ ዝበሃል ሓይሊ ኣሎ ኣብ ሱዳን ዘሎ ኩነታት ናቶም ክብድ ዝበለ እዩ ስለዚ ኩሉ ነዚ ዝበሃል ዘሎ ናይ ፅምዶ ናይ ገለዶ ዝበሃል ዘሎ ፅምዶ ናይ ኤርትራ ይብለኩም ኣለኹን እቲ ፅምዶ ምስ ግብፂ ዶ ምስ ገለዶ ብፍላይ እታ ኣብዚያ ዝዛረበኩም ዝነበርኩ እታ ፍርሒ ናቶም ካበይ ዝመፀት ምዃኑ ኣብ ካልእ ግዜ ሓንቲ ዘረባ ኣብዚ ምፅልኩም ነይረ እቲ ፍርሂ ካበይ ዝመፀ ምዃኑ መረዳእታ ክብል እየ ዝግጅት የደረሰን መረጃ አንደኛ በዛሬው ዕለት ሐሽፋ በሚባል የሱዳን ጠረፍ ከተማ ላይ የህወሓት የጦር አዛዦች የተወከሉ የሻዕቢያ መንግስት ኢኤስ አሊያንስ በሚል ነው ስያሜ የሰጡት። ኦኬ ሕጂ እንታይ ኢና ንርኢ ዘለና እዚ ኣብዚ ሓለፋ ርኢኩም ነይረ እንኮላይ ግብፂ ዝተሓወሰቶ ኤርትራ ትግራይ ሱዳን ብሓደ ክሰርሑ ከም ዝኽእሉ ንፋኖ ኣውፂኦም ዝዛረብዎ ዝነበሩ ስለዚ እቲ ዝመፆም ዘሎ ሓደጋ ካበይ ከም ዝብገስ ምዃኑን እንታይ እዩ እቲ ከምኡ ዘናዝዞም ዘሎ እንድሕሪ ኢልና ብዙሕ ኩነታት ከም ዘለዎን ኣብዚ እውን ኣብ ሚድያታት ከምዚ ኢሉ ዝዝረብ ዘሎ ስለዚ ኣብዚያ ክንርድኦ ዘለና ብወገን ሱዳን ብዙሓት ሓይልታት ንሱዳን ሓያል ሃገር ንክትከውን ክሕግዝዋ እዮም እዚ ንክፍፀም ድሕሪ ኮይኑ ድማ ምናልባት ደቡብ ሱዳን ዘሎ ዶብን ናይ ጫድ ዘሎ ዶብን ከምኡ ድማ ምስ ሊብያ ዘሎ ዶብን ከቢድ እዩ ንክትቋፀሮ ዘሎ እንተወሓደ ግን እቲ ብወገን ኢትዮጵያ ዘሎ ዶብ ክትበትከ ክትክእል ኣለካ ግብፂ ድማ ነቲ ናይ የመን ነቲ ናይ ሊብያ ዘሎ ዶብ ንክትበትኽ ክትሕግዝ ኣለዋ ዝብል እዩ ብሓፈሻ እቲ መጥቃዕታ ዝግበር ዘሎ ካብ ኢትዮጵያ ንዝመፅእ ሓገዝ ንምብታኽ ሓደ በቲ ካልእ ድማ ነቲ RSF ዝበሃል ነቲ ናይ ጫድ ዶብ ከተብሎ ይትኽእል ኢኻ ምክንያቱ እቲ ጫድ ነፍሱ ዝኻለ ብኢማራት ዝዝወር ሓይሊ ስለ ዝኾነ እዚ ንሪኦ ዘለና ኩነታት ድማ እቶም ዓበይቲ ሓይልታት ዝበሃል ወይ ማእከሎት ሓይልታት እቶም ሃገራት ዓረብ ዝያዳ ሞር ኢንቨስትድ ኢንትረስት ወይ ከዓ ቨስትድ ናቶም ረብሓታት እውን ስለ ዘለዎም ኣብዚ እዚ ጉዳይ እዚ ንኤርትራ ጥራይ ዝምልከት ጉዳይ ኣይኮነን ግን ኤርትራ እውን ኣብቲ ጉዳይ ንኢማራት ምቕርቃር ብፍላይ ኣብቲ ናይ ዓበይቲ ናይ ዓረብ ንሓትሕቶም ዝበልዎ ዘብልዎ ዘይኮነ ኣብ ዞባና ፅልዋ ናይ ኢማራት ንምሕፃር ብፍላይ ኣብ ብልፅግና ዘሎ ኩነታት ንምፅራይ ብዙሕ ስጉምቲ ክረአ ከም ዝኽእል ገምጋም ኣለና ኣነ ንብልፅግና ንኤርትራ ይርብሽ ስለ ዘሎ ንኤርትራ ክወርር ይብል ስለ ዘሎ ጥራይ ዘይኮነ ብልፅግና እቲ እንኮ ተሪፉ ዘሎ ፈረስ ናይ ኢማራት ስለ ዝኾነ ንኢማራት ንምስዓራ ዝያዳ ኣብ ኢማራት ከይድካ ባእሲ ከድሊ ይኮነን ኣብ ኢትዮጵያ ንዘሎ ብልፅግና ብኩሉ ሓይልታት ጌርካ ምብንቋር እዩ ነዚኣ ስለ ዝፈርሐ እንታይ ጀሚሩሎ ይብሉ ኣለዉ መጀመርያ እዚኣ መኽሪአኩም ንግረ መንገደይ ከምዚ ዓይነት ዜና ክሓልፈኒ ይደልን እየ እዚ ሪያድ እንዲሁ ሓንቲ ፅሕፍቲ ወፂኣ ኣላ እንታይ ክብሉ ጀሚሮም ኣለዉ ሳውዲ አረቢያ is playing the role as home of the Muslim world ስዑድ ዓረብ ኣብ ዝሓለፈ ዝኾነ ሰብ ኣብ ስዑድ ዓረብ መፅኡ ገዛ ክገዝእ ክእል እዩ እዛ ዘረባ እዚኣ እዛ ፖሊሲ እዚኣ ገለ ሰባት ይብልዋ ኣለዉ ስዑድያ እንታይ እዩ
ويون مبقسي معكل ناي مسلمنا مكان مدينة نويم زلو سلازي نهزب إسلام كم زبلو زلاب زمالتي نتي تختال أمنات مسلمنا زغونا هزبي سعودية أب سعودية مسيحون جزاك تجزو مثلا لكم كلهم كله هذا أب بوليسيهم زبلو زلو مغنياتو مبزعتهم كلهم مسلمنا حمشت مبزعتها تلوهم ويكا كم محمد ديو كلا أرمن جيجا نقدر ما نقدر كبلانية مغنياتو تنزفل تنت نقدر كون ما يكون حمشت مبزعتها دين قال لهم حدا معلتها وخسقت كم زلكا قمنا بلا خدا حنتقد أبعد ما يخان تو حدا جزء حجيرة ناب مكة خيت ناب مكة كتنقد كم زلكا تبلا الله سلازي إزياء نزياء أنا مفتسام توم عقم زلهم في السعودية جزء perfect situation كخونا ميغلي دبي جزء أنت جزء قط نقدر بوتاي بالكناو في السعودية قلنا أمنة مسلم الناس ختلسب في السعودية جزء كله أنت تغايلوا دما أب مكة ويا مدينة جزء زخل عقم زلوا إسلامي كنا من تاي البوليس زين تقول طبعا هاي السعودية أب long term كحق جزء خمس غل يوم زارب زل for Muslims done with Western moral collapse but who still want a safe advanced Muslim country سلازي this is the exit بزحات مسلم عند حري السعودية نزا بوليسز يا صبوا غيرهم ماركت غيرهم السعودية كم ترى يكون دليله إسلام ترى نبونكم تصومي دليلهم كل عينة تزبي كفوت زخون السوسايت تخبري دليله وجد هذا كريستيان زخون السبن هذا تقتال من المسلم الناس زخون السبن زعبا مكان مدينة نزلهم بردات هذا يكون لذي اسلام زياده ابتناي هيمانوتو بوتات ميبي ابو فوكس بقولوا انه كريستيان كان ميبي تدماغ بحر دي قال كقدسهم يخل لذي ايكونوميك ترانسفورميشن ام مقدار ز بوليسيز ان السعوديه اب حاجس كجبر الله يخلي يبلو ان احنا كميرتراويان وير واتشينج نزو كنتات زي نعزب لنا لذي ايرتراون كابز بزح تصلاونت كلواي معناته فيتنا يتحجر زلا ስለዝኾነት ኤርትራውያን ምስሉም ስለዘለና እቲ ኮሚኒቲ ናትና እውን ምስ ፖሊሲ እዚ ተገዳስነት ከልዎ ይኽእል ኢለ ሕጂ ናብ ድራማ ናይ ኣብይ ኣሕመድ ኣበጊስዎ ዘሎ ንኽድ ከይተበገሰ ድማ ሰፈሊጥዎ ኣሎ አካባቢ ውጊያ መክፈቱን የሀገር ውስጥ ዜና ምንጭ ዘግበዋል። የህወሓት ኃይሎች በጠለምት ዋልድባ አካባቢ ነው ዛሬ በአራት ግንባር ውጊያ መጀመራቸውን እነዚህ ምንጮች ዘግበዋል። በአካባቢው ተሰማርቶ ይገኛል የተባለው የመንግስት ጸጥታ ኃይል ቢድ ወታደራዊ ወጥሪ ተፈጢረሎም ቲዲኤፍ ንገማግም ሩባት ተከዘ ተሳጊሩ ኣብ ጸለምቲ ኣትሎም ኣብ ትሕቲ ወረርቲ ሓይልታት ዝርከብ ዞባ ሰሜናዊ ምዕራብ ትግራይ ከባቢታት ጸለምቲ ሶኒ ዕለት ከቢድ ወታደራዊ ወጥሪ ከም ዝዓለም ፍልፍላት ዜና ሓቢሮም ብሰራዊት ምክልኻል ዝሕገዙ ዕጡቃት ኣምሓራት ወጻጺሮሞም ዝርከቡ ከባቢታት ምዕራብ ትግራይ ኩን ጸለምቲ ብመሰረት ውዕሊ ፕሪቶሪያ ናብ ንብሩ ኩነታት ከይተመለሱ ምቕጻሎም ዘይርግጽነትን ከቢድ ስጋት ኩነታት ጸጥታን ሕዙን ቀጺሉ እዩ ዘሎ በዚ ድማ ኣብተን ከባቢታት ሓያሎ ወታደራዊ ምጥንኻራትን ንጥፈታትን ከም ዝቐጸለ ዝሕብሩ ፍልፍላት ዜና እቶም ወረርቲ ኣብ ልዕሊ ሰብዓ ዓዲ ዝፍጽሙ ግፍዕን ሕዝውን እናቐጸለ ከም ዝኾኑ እዮም በብእዋኑ ዝስምዖም ቲዲኤፍ ድማ ኣብተን ከባቢታት ተኸታታሊ ወታደራዊ ምጥንኻራት እናግብረ ከም ዝቐንዮም ሎሚ ድማ ብወግዒ ሩባ ተከዘ ተሳጊሮም ኣብቲ ከባቢ ከቢድ ወጥሪ ምስቶም ወረርቲ ሓይልታት ከም ዘጋጠሙ ተገሊጾም በዚ ድማ ኣብቲ ሓሊፉ ዘሎ ሶኒ 18 ጥሪ 2018 ኣብ ዝተፈላለየ ከባቢታት ጸለምቲ ኣብ መንጎ ተከዘ ዝተሳገሩ ቲዲኤፍን እቶም ገበቲ ሓይልታትን كمون سراويت مكلخات زلوم حيال وطري كم زوعاليهم اتم فلفلات زينا كليصم زلوم كاب تي دي اف زي نسمع زلنا زربا نحقنته زملكت ابزي اتي امحرا وي ميديانا امحرا زبلو سمعوا እንግዲህ ዘውሉኛ እንቀጥል በተለይ በአንደኛው ላይ እናተኩር የብልጽግና ካድሬዎች ጸለምት ላይ ህወሓት ትንኮሳ ፈጽሞ ከዛ ተደመሰሰ የሚል በፎቶ የተደገፈ ነገር እያወጡ ነው ያሉትና የብልጽግና ካድሬና የሚዲያ ሰራዊቱ ሚሊሻ ነው የሚሉት የሚዲያ ሚሊሻው ያሰራጯቸው ዘገባዎች በዋዛ የሚታዩ አይደለም። ከጸለምት ወልቃይት አካባቢ የኦህዴድ ብልጽግና የሚጫወተው ቁማር አለ። ከዚህ ቀደም በጨፌው ምክር ቤት አዳማ ላይ የወልቃይት ጉዳይ ተነስቶ ለምን ልባት አያገኝም ብለው የጠየቁ የጨፌው ምክር ቤት አባላት በነሽመልስ የወልቃይት የራያ ጉዳይ ለኛ ልክ እንደ ብሔራዊ እንደ ሎተሪ ነው ዝም በሉ ምን አገባችሁን የተባሉት كم نريد زلنا زين ديوتي مچم انتايم زبلو زلو دراما ناي بلصقنا يم زبلو زلو بلصقنا زموصو زلو تطمطمو زلا ገመድ እና ራአየ እና ፈለጠ ይመጽ ስለዘሎ ወይውን ብሩህና ሆኖ ይመጽ ስለዘሎ እንታይ ክፈጥራሎ ፎልስ ፍላግ ናይ ሐሶት ፕሮፓጋንዳ ኩይናር ከም ዝጀመረ እቲ ዕላማ ድማ ኣብ መንጎ ህዝቢ ምሕራን ህዝቢ ትግራይን ዘሎ ምትልላ ወይውን ዘሎ ዘይምርዳ ናብ ኩናት ክቅይሮ ይዘል ዘሎ እዚ ኣቢ ዝበሃል ዲያብሎስ ይክብልዎ ከለው ምግናን ኣይኮነን
ንህዝቡን ናባልዕ ክነብር ዘድልዩ ስለዚ ነዛ ትሪእዋ ዘለኹም ባዕሉ እቲ ናይ ብልፅግና ናይ ሚድያ ምልሻ ኢሎም መኸማንጂ ወታደራት ዘይኮነስ ምልሻ ናይ ሚድያ ዝኾኑ እንታይ ኢሎም ህወሓት ናብ ጠለምቲ ወይ እውን ናብቲ ምዕራብ ትግራይ ንምእታው ወታደራዊ ስጉምቲ ገይሩ ኢሎም ኣብ መንጎ ነቲ ናይ ፋኖ ሓይሊ ነቲ ናይ ኣምሓራ ቃልሲ ሓድነቱ ገይሩ ኣንጻር ብልፅግና ክዋጋእ ተበጊሱ ዘሎ ህወሓት ይድመፀካ ዘሎ ዝብል ድራማ ገይሮም ሰብ ማሪኽና ክዳን ዝተኸደኑ ገለ ገይሮም ማሪኽና ዝብል ስእሊ ገልታት ገይሮም እንታይ ገብሩ ፈቲኖም ኣለዉ እቲ ፀገም ነቲ ኣብ መንጎ ኣምሓራን ትግራይን ዘሎ ነገር ክበትክዎ ክኽእልሎም ትመፅኦም ዘላ ገመድ ይርእይዎ ኣለዉ ዝመፅኦም ዘሎ ፈተና ይርእይዎ ኣለዉ ሉክ ኣት ዲስ እታ ካርታ ናይ ትግራይ ትርእይዎ ኣለኹም ሓደ ግዜ እኮ ግርም እዩ ዝብለኒ እታ ሕልሚ ዓባይ ትግራይ ትበሃል ክንዲ ምንታይ ናብ ምንታይ በፂሓ ከም ዘላ እዚኣ እታ ትግራይ ተሪፋ ዘላ ኣብዚ ግን ለንቀነ ንገለገለ ሰብ ዘቆጥዕ ቪድዮ ርአ ነይረ ብዙሕ ግዜ ድማ እዮም ከም ዝገብርዎ ንምንታይ ከም ዝገብርዋ ነይርዳእነን እዩ ኣብዚ ሕልሚ ዓባይ ትግራይ ናይ ኣዝያን ኢሎም እታ ስእሊ ፅቡቅ ገይሮም የብፅዋን ኣለዉ ኣብዝላ ነኖ ቲንክ ተጋጊየ መስለኒ ካልእ ስእሊ የምፅልኩም ዘሎ ንሓና ኣብ ካልእ ከምፃልኩም እዮም ዝኾነ ሕጂ እታ ትግራይ ትበሃል ዘላ እዚኣ ዘረባ ግን ካብዚኣ ዝገደፍክዎ እታ ዓባይ ትግራይ ዝብልዋ ዝነበሩ እየ ከምፃልኩም ሓሲበ ግን ገለገለ እዮም ከዓ ዓባይ ኤርትራ ክትቅየር ኣለዋ ዝብሉ ከዓ ይሰማዕ ኣለኹ ግን ክልቲኡ እውን ዝወሓጠለ ኣይኮነን ንዓይ ምክንያቱ ከምዚ ዓይነት ስእልታት ይርኢ ስለ ዘለኹ ኣይዶን ወነ ሲት እዚ ናይ ምስፍሕፋሕ ናይ ኤርትራውን ክኸውን የብሉን ኢትዮጵያውያን ስለምንታይ ኣስፋሕፊሖም ጥራይ ዘይኮነስ ከምዚ ዓይነት ስእልታት ንኢትዮጵያ መቃቂልካ ንትግራይ ዶ ንዓፋር ዶ ሓዊስካ ዓባይ ኤርትራ this is not also acceptable ናይ ክሪኦ ከለኹ ኤርትራ እታ ዘላታ ኤርትራ እታ መግዛእታዊ ዶባት ዝፈጠራ ኤርትራ ዘላትና እኽልቲ ትርፍቲ እያ ግን ሰባት ስለምንታይ ከምኡ ይገብሩ ርዱእ እዩ መዓልታዊ ዶባትና ክቆርፁ ዝውዕሉ ስለ ዝርዩ ዘለዉ ንዓታቶም ቅጭ ንምባል ዘብልዎ ዘለዉ እቲ ኢትዮጵያ ዝበሃላ መውደታ ከምዚ ክኸውን ከም ዝኽእል ዝብል ዘረባ እውን ንሰሚዕ ኢና ባክ ቱ ደ ስቶሪ ኣብዛ ዛንታ እዚኣ እቶም ናይ ኣምሓራ ሚድያ ክሳዕ ክንደይ ተናቢቡ ይኸይድ ኣሎ ካብ እንታይ ኢሎም ኣለዉ እዚ ፅምዶ ኣብ መንጎ ኣብዚኣ እውን ብፅሑፍ ርየ ነይረ እንታይ ኢሎም ኣለዉ ወልቃይት ራያ ከም መፃወቲ ካርታ እዮም ዝጥቀሙላ ዘለዉ ቅድሚ ሕጂ በዓል ሽመለስ ኣብዲሳ እቶም ናይ ኦፒዲኦ ወይ እውን ናይቲ ናይ ኦሮሞማ ዝኾኑ ሰባት እንታይ ኢሎም ወልቃይትን ራያን ዝበሃል ቦታ ፍሉይ ትለቶሪ ካብ ኣምላኽ ዝመፀትና እያ ስለዚ እዚአን ቦታታት እዚኣተን ብፍፁም እኳ ኢና ንትግራይ ንህበና ኣምሓራ እንታይዳ ከነባልዖም ኢና እንተተኻኢሉ ከም ዝርስዕ ዋን ጌርና ኣካል ናይ ኦሮሞማ ወይ እውን ኣካል ናይ ፌደራል መንግስቲ ኢልና ክንሕዘን ኢና እሱ ዘይከኣል ተኮይኑ ድማ መባልዕ ናቶም ክንገብረና ዝብል ከም ስትራቴጂ ዝሓዝዎ ምዃኑን ሕጂ ድማ ኣብ መንጎ ትግራይን ኤርትራን ከምኡ ድማ ምስ ፋኖ ፅቡቅ ፅምዶ ይመፅእ ከም ዘሎ ተረዲቦም ስለ ዘሎ ወልቃይትን ራያን ዝብላ ካርዲ ክጥቀሙለን ድሮ ክብገሱ ጀሚሮም ኣለዉ እዩ ዝበሃል ዘሎ እዚ ኸ እንታይ ዘርእየና እዚ ብወልቃይትን ራያን ክበሃል ከሎ ብግምጣሉ ድማ ካልእ ድራማ ኣብዚ ፈጢሮም ኣለዉ ስለዚ እቲ ብልፅግና ኩለንተን ካርታቱ ክጥቀመለን ጀሚሩ ኣሎ እሱ ድማ ካልእ ግዜ እውን ክንሪኦ ንኽእል ኮይና ኣብዚ ስእሊ ነይሩ ከም ትሪእዎ ዘለኹም no this is not it ኣብ ዓፋር እቲ ሓራ መሬት ዝበሃል ዝነበረ ንሳድያ ነይራ እያ እዚኣ ይመስለኒ anti-TPLF proxy forces in the Afar region could not hold ሳይኮነት ነይራ ግን ድሓን ኣብ ካልእ ክበክሜ ኣብቲ ክልል ዓፋር እውን እቶም ሓራ መሬት ተባሂሎም ዝነበሩ መጥቃዕቲ ክገብሩ ከም ዝጀመሩን ናብቲ ክልል ዓፋር ነቲ ህዝቢ ዓፋር ከሰራጥይዎ ከም ዝጀመሩን እዚ እውን ኣገይን ኣብ መንጎ ትግራይን ዓፋርን ንዘሎ ሓዊ ንምእታው ዝግበር ዘሎ ገይም ምዃኑ ምግንዛብ የድሊ ስለዚ we are watching a lot of games ብዙሕ ፀወታታትን ተንኮላትን እዩ ዝረአ ዘሎ በቲ ብልፅግና ኣብቲ ፀገማት ናይ ኢትዮጵያ ተሓቢኡ ክነብር ዝደሊ ንዓታቶም እናባልዐ ኣጀንዱ ክፍፅም ዝደሊ ምዃኑ ካብ ግዜ ናብ ግዜ ንወላ ነቲ ህዝቢ ኢትዮጵያ እናበርሃሉ ይመፅእ ኣሎ ስለዚ እቲ ዝገብሮ ዘሎ ፀወታ እዚኣ እታ ቀርኒ ኣፍሪቃ ትበሃል ስለዚ ትግራይ ኤርትራ ፋኖ ሱዳን ፅቡቅ ዝኾነ ኣላየንስ ገይሮም ኣለዉ ኮላይ ግብፂ ተሓዊስዎ ዝበሃል ኣሎ እታ ገይም ፍልጥቲ እያ ኣብ መንጎ ትግራይን እዚ ናይ ትግራይ ሓይሊ ቲዲኤፍን ፋኖን ኤርትራን ዘሎ ውህደት እንድሕሪ ሓይሉ እንድሕሪ ዓብዩ እቲ መን ኢኻ ትብሎ ብልፅግና ቦታ የብሉ ስለምንታይ ከምኡ ንብል ኣለና ጃህራ ኣይኮነን እዚ ንፋኖ ንበይኑ ኣይከኣሎን ኣሎ ያ ኣብዚ ፋኖ ለንቀነ እንታይ ገብር ኣሎ ይብሉ ኣለዎ ረዩ ዘገርም እዩ ኩሉ እቲ ምንቅስቃሳት
ኃይሎችና በሰራዊቱ መካከል የሚደረጉ ውጊያዎች እንደቀጠሉ ነው። ከዛ ጋር ተያይዞም በርካታ በተለይ ወጣት ልጆች በጉልበት በግዳጅ እየታፈሱ ወደ ማሰልጠኛ ሜዳቸው የተሰማ ነው። በአንጻሩ ደግሞ የአማራ ክልል የመንግስት የክልል መዋቅር በተለይ ሚሊሻና አድማ ብተና በገፍ የፋኖ ኃይሎችን የተቀላቀለ ነው። በተለይ የአማራ ፋኖ ብሔራዊ ንቅናቄ ከም ትሪእዎ ዘለኹም ፋኖ ነቲ ብልፅግና ትንፋስ ብዘይህብ መንገዲ እንድዩ ዝሃርሞ ዘሎ ዝበሃል ዘሎ ወላ እቲ ፋኖ ዝበሃል ክወጥቀሉ ዝኽእል መንገዲ እንድዩ ዝደሊ ዘሎ እቲ ብልፅግና ክዳኸመሉ ዝኽእል ፋሕፋሕ ክብል ምትእማን ከጉድል ብሓደ ናይ ምስራሕ ዓቕምናቱ ከም ዝፅንቀቕ ክገብሮ እዩ ዝደሊ ዘሎ ግን ፋኖ ድማ መመሊሱ ይሕይል ኣሎ እቲ ቀደም እውን ፋሕፋሕ ኢሎም ከለውኒ ሓደ ጥሙር ዝኾነ ፖለቲካዊን ወታደራዊ ምንቅስቃስ ንክገብሩ ዳይ ፀገም እምበር ንብልፅግና ንምርባሽ ግን ዝቐለለይ ነይሩ ሽዑ ምክንያቱ ቴሌፎናትን ገለን ሓላሊኽካ ነቲ ውዳቤታት ከተፍርስ ኣክል ትኽእል ሓደ በብወገኑ ከይዱ ዕላምኡ ንብልፅግናን ሰራዊቱን ከመይ ጌርካ ተዳኽም ስለዝኾነ ኣብዚ ዝረኸቦ ከዳኽምዎ ኣብ ከተማታት እናመፁ ነቲ ናይ ብልፅግና ናይ ፌደራል ሰራዊት ዝበሃል ሞራሉ መሬት ከም ዝዘብትን እቲ ኩነታት ድማ ክውፃእ ዘይክእል ሰልሚ ኮይኑ ከም ዝስምዖ ይገብርዎ ኣሎ ምክንያቱ ናይ ከተማታት ኩናት ወይ እውን ከምዚ ኣንፃር ህዝቢ ትገብሮ ኩናት ኣይኮነን ብልፅግና ኣሜሪካ እያ ዘይትኸሎ ሰራዊት ናይ ኣሜሪካ ኣብ ኢራቅን ኣፍጋኒስታንን ዘስዓሮ ምስ እዩ ምስ ህዝቢ ዝተዋሃደ ፀላኢ እንተለካ ኮይኑ ሎሚ 2 መዓልቲ 2 ወርሒ ክትሪኦ ከለካ ሲቪል ኮይኑ ይፀንሕ ድሓር ግን ዕድል ምስ ረኸበ በጋ ኣቢልካ ይኸይድ ደርጊ እኳ ብኤርትራ ዝተሰዓረ ብህዝባዊ ግንባር ኣብ በረኻታት ዝወፈሩ ጥራይ ኣይኮነን ህዝቢ ብዓብዩ ገሊኡ ሓፋሽ ውድባት ኮይኑ ገሊኡ ሓበሬታ እናሃበ ህዝቢ ኣንፃሩ ስለዝተንስአ ነቲ ሰውራ ናይ ኤርትራ ድማ ህዝቢ ስለዝድግፎ ዝነበረን ዝሓቕፎ ዝነበረን ዝምግቦ ዝነበረን እዩ ስለዚ ኣብ ህዝቢ ዝተመስረተ ቃልሲ ከቢድ ክትዕወተሉ ምናልባት ግዜ ከም ዝወስድ ክትገብሮ ትኽእል ካብ ናይ ኤርትራ 30 ዓመት ስለዚ እንተደየለ ኣብ መወዳእታ ተዓወት ናይቲ ብህዝቢ ዝድገፍ ቃልሲ ንቡር እዩ ብልፅግና ድማ ኣብዚ ቦታ እዚ ኮነ ብዓብዩ ናብቲ ሙሉእ ኢትዮጵያ እውን ዘለዎ ዕድል እናፀበቦ ይኸይድ ከም ዘሎ ኢና ንርኢ ዘለና ስለዚ ንሕና ንሪኣ ዘለና እታ ብልፅግና ክጥቀመላ ዝኽኣለ እዛ ድራማ እዚኣ እዚ ኣብ መንጎ ትግራይን ኣምሓራን ዘሎ እታ ናይ ብልፅግና ትብል ካርዲ ተጠቂሙ ነዚኦም ክልቲኦም ኣብ ናሓትዶም ኩናት ክእትዎም ተዘይክኢሉ ወይ እውን ነቲ ፈተናናቱ እቶም እቲ ህዝቢ እቲ ሓይልታት ናይ ትግራይን ናይ ፋኖን ድሕር ተረዲኦሞ ኪሉ ክኸዱ ጀሚሮም እሞ ኣብ ልዕሊኡ ድማ ሓድነት ከምቲ ንሶም ዝፈርዎ ዘሎ ሓድነት ክገብሩ ተጀሚሮም ደን ኣይ ቲንክ እቲ ናይ ብልፅግና ዕጫ ወይ እውን መወዳእታ ኣበይ ክኸይድ ከም ዝኽእል ርዱእ ክኸውን ይኽእል እዩ ስለዚ ንእሽተይ ንስማዓዮ በኋላ ከኢትዮጵያ ጋር የሚያገናኝ ነገር የለም ብለዋል እና ቅድም አበበ እንዳለው ህወሓትን ለማጥቃት ተብሎ የትግራይ ህዝብ ተገፍቷል። የአዲስ አበባ ከተማ ከንቲባ አዳነች አቤቤ ከዚህ ቀደም ታስታውሳለህ ያለችዋን ነገር መገንጠል ከፈለጉ ራሳቸው የጻፉት ያጸደቁት ህገ መንግስት አለ በዛ ብስ ማለት ይችላሉ ብለዋል። ብርሃኑ ጁላ መሳሪያ ውስጥና ሄዱ የሚል የመክፋት ነገር አለ እና ትግራይ እንደ ራስ ገዝ ዲፋክቶ ስቴት እየሆነች ህዝቡ ከእናት ሀገሩ ጋር ያ ኣብቲ ዝሓለፈ ነቲ ትግራይ ዝበሃል ኩላቶም ጀነራላት ይኹኑ ወላታ ኣብዚ ቀረባ ብርሃኑ ጁላ ካልኦት እውን ቶም ኣበባ ድያ ትበሃል ወላ ኣዳነች እታ ከንቲባ ናይ ኣዲስ ኣበባ ትበሃል ኩላቶም ትግራይ ክግንፀል ይኽእል እዩ ሕጊ ናይቲ ሃገር እኮ ኣርቲክል 39 እኮ ባዕሎም እዮም ፅሒፎሞ ክግንፀሉ እንተደልዮም ሻሕ ክብሉ ይኽእሉ እዮም ዝብል ዘረባ ሰሚዕና ነርና ስለዚ እቲ ንትግራይ ዝግበር ዘሎ ብባጀት ምሕፃር ብካልእ ፀገማት ምግባር ኩሉ ነገር ስርዱእ እናኾነ ዝመፅእ ዘሎ እቲ ብወገን ትግራይ ዝበሃል ዘሎ እቲ ናይ ሚድያ ናይ ህዝቢ ናይ ትግራይ ቃልሲ ናይ ትግራይ ድማ ነዛ ሕጂ ድራማ ናይ ምርጫ ዝብልዋ ዘለው በዓል ጎደፋይ ዝብልዎ ዘለዎ ስምዑ ሓዚ ዝገብር ዘሎ ኣብይ ኣሕመድስ ብሓቂ ኢንዲፐንደንት ዝኾነት ኣብቲ ፌደሬሽን ዘለዋ ስልጣን ብኣግባቡ ተጥቀም ሕገ መንግስቲ ብዝብሎ ክትከይድ ትደሊ ዓርሳ ብዓርሳ ተመሓድር ህላውኡ ዘረጋገፀ تا قدم خويناه ذنورة تقرأ كتلو سرعة والسجنة يدلديو أيدلني تحطه زيادة من الله بس مرات عزيز تقرأ تروح ورا حصل هذا الذيس ويس بمدفع بتانكن كساقة حاسي وذنورة علامة بس مرات عزيز غيرو ناو يتبعتيو بدم تجمع لقيتو حاطولو علم زفلطه وينجل كترف زين تقرأي من بركخ ناو يدن مقطع مرات عزيز جورا دلس بحق تقرأي بمرات آخر خوز قبة راحة تقرأي نايت فيدريشن اندبندنت ستيت بعفار نخالك جزء هذا تفدورن جزئين عليك أطوارك على ملو ناشمته
ፀጉርኩም ላፅየቁም አልከራግፍ የኽብለካ ካለ ህዝቢ ትግራይስ ካብቲ ባሕሪ ካብቲ ህዝቢ ትግራይ ዝኾነ ባሕሪ ውጥየስ አድሪጎ ከቀጥለኩም ጀኖሳይድ ክፍፅመልኩም እየ ኢሉ እናተዳለወ በዓሉ እናነገረካ መግለፂ እናነገረካ ብተግባር እናዕጠቃልካ ፀለምቲ ነው እዙይ ባህል ጎደፋይ ነቲ ስርዓት ናይ ብልፅግና ፅቡቅ ገይሮም እዮም ተረዲዮሞ ዘለው ጥራይ እንታይ እዩ ጥንቃቐ ከድልዮም እዩ ምክንያቱ ብልፅግና ያ ኣብ ትግራይ ኮይኖም ክሳብ ክንዚ ክቃወሞ ምኻሎም እውን ዘገርም እዩ ሕጂ ነዚ ንምምካት ኣምፅኡ ሎ ሓደ ሰራዊት ናቱ ንብልፅግና ነቲ ፅምዶ ዝበሃል ከፍርስሉ ዝኽእሉ ዝበሎም ባሉ እንቅስቃሴ የተወሰኑ ግለሰቦች በገንዘብ ቢደጎማቸውም በዩቲዩበሮች ውጭ ሀገር ያሉ ሊያናፍሱ ቢሞክሩም የፈለጉትን ያህል ቢጥሩም አንደኛ ትግራይ ውስጥ ያለውን የፖለቲካ ሁኔታ የእነሱን ፍላጎት የሚያስተናግድ ሁኔታ የለም ትግራይ ውስጥ። ሁለተኛ ኤርትራውያን እነሱ እንደፈለጉት ከም ትሪእዎ ዘለኹም እዚ እንታይ ዓይነት ሰብ ኣይፈልጥን እየ ንኩሉ እቲ ኣነስ ንኣብነት ገለገለ ምስ ብልፅግና ዝሓብሩሲ ኣብቲ ግዜ ትግራይ ትዕወት ምስ ትግራይ ዝነበሩ እሞ ናይ ትግራይ ሓልዮ ዘለዎም ገለ ኮይኖም እዮም ዝስምዑኒ ነይሮም ተራኻ ግን እንተወሓደ ስታ ፅምዶ ንዓ ኣንፃራ ጠጠው ክብልሲ ነቲ ህዝቢ ትግራይ ዝሓሊ ዝነበረ ከመይ ገይሩ ይኸውን ድሕሪ ኢልካ ማሲ ትግራይ ትዕወት ክብል ዝፀንሐሲ ፅምዶም ኤርትራስ ከመይ ገይሩ ክሳዕ ክንዱ ካሕምማ ይኽእል ሜቢ ንሻዕብያ ክፀልእ ይኽእል ግን ናይ ህዝቢ ንህዝቢ ፅምዶሲ ክሳዕ ክንደይ ከመይ ገይሩ ክሕምማም ይኽእል ወላ ነቲ ኣጀንዳ ናቶምሲ ፋሕ ከብለሎም ኣይክእልን ዶ ገለገለኒና ንብል እዞም ሰባት እዚኣቶም ግን ሕፍረት ዘይብሎም እዮም ናይ ህዝቢ ይኹን ናይ ካልእ ረብሓ የብሎምን ናይ ኩርሲ ረብሓ ዘለዎም ናይ ኩርሲ ሕልሚ ዘለዎም ናይ ኩርሲ ሕልሚ ድማ እታ ፅምዶ ትበሃል ዘላ ናብ ኤርትራ ዘሎ ስርዓት ንምእላይ ዝነበረ ኩነታት ብቐሊሉ ከጋጥም ከም ዘይክእል ስለ ዝርእይዎ ዘለው እቲ ናይ ህዝቢ ሰላምን ርግኣትን ወላ እውን ዓብ ነገር ኮይኑ ንብዙሕ እንተዘይበፅሐ ኣብቲ ዶባ ዘሎ ህዝቢ ሰላም ክረኽበሉ ዝኽእል እንድሕር ርኢኻሲ ኮንደኾን እዚስ ከመይ ገይሩ ይዓቢ ኢልካ ክሰርሕ ዘለካ እምበር ንዑ ከመይ ጌርካ ተፍርሶ ይትሰርሕን ኢኻ ግን ብርግፅ እንሪኦም ዘለና ሰባት ግን ሓቀኛ ምስልናቶምን ድሌትናቶምን ይገልፁ ኣለው ሓራ መሬት ኢሎም ዘበገስዎ እንዳ ብልፅግና ድማ ፋሒላቶም ረዩ እዚ ሰላም ከመይ ኔኻትኩም ዳሕና ዲኻትኩም ያው ካብ ትማሊ ጀሚሩ ኣብቲ ማሕበራዊ ሚድያታት ብጣዕሚ ቢዚ ኮይኑ ፀኒሑ ያው እቲ ኣባይታ ለሎ ሓቂ ያው እሱ እዩ ማለት ብድሕሪተይ ለሎ ሓወልቲ ይምስክር ኣሎ ኣነ ያው በቲ ህዝብን መንግስትን ዝገበረለይ ፃውዒት መሰረት ናብ ትግራይ ዓደይ ተመሊሰኒ ኢኹ ስለዚ ቅድሚያ ክብለሉ ደሊ ብዝተፈላለየ መንገዲ መቸም ኣብኡ የቐንኻ ጥራይኻ ትብሎ እዚ ናብ ትግራይ ተመሊሱ ምስ መንግስትን ህዝብን ዝገበረለይ ኣቃብላ ይብላ ኣሎ ኣብኡ የቐንኻ ጥራይኻ ትብሎ ምክንያቱ ይቕንዩ ድዮም ኣይቅንዩን እቲ ፖለቲካ እውን ዘገርም ስለዝኾነ ምግምጣል ናይ ፖለቲካ ኣብቲ ትግራይ ፍልይ ዝበለ እዩ ዝኾነ ካብዚ ናይ ፖለቲካ ሓሸውየ ወፂና እስከዚያ ክንሰምዓ እዚያ ንብዙሕ ሰብ ጫቁጫቅ ትብል ዘላ ዘረባ እዚስ ናብራ ኣይኮነን እዚ ውሕስነት ኣይኮነን ፈፂሙ ውሕስነት ኣይኮነን ማለት እዩ ሙሉእ ሂወትካ ከም ብዕዳ ባርነት ዝኣተወ ሰብ ኮይንካ ኢኻ ትነብር ማለት እዩ ከይከፈልካ ናብ ክትከዶ ትኽእል ቦታ ስለዘይብልካ ለይትን መዓልትን ደቅኻ ከይጣዕሞም ከሎ እቲ ዋና ናይቶም ገዛውቲ ዝሸጡ ትካላት ይጥዕሞም ቅድሚኻ ማለት እዩ ሽዑ ማኪና ካብ ዝኣረገትካ ትሕፍረካ ገለመልታትካ ነቶም ናይ ማኪና ትካልካ ትህብሞም ንዓኻ ክትከፍላ 7 ዓመት ተወስደልካ ማለት እዩ ሕጂ ደሞዝካ ቅድሚ ናብ መግቢ ምብፅሑ እቲ 9 ሚእታዊት ይውዳእ ናብ ኣስቤዛ ከይበፅሕካ ከለካ ማለት እዩ ሕጂ ውሕስነት ኣይኮነን ውሕስነት ዝበሃል እንታይ እዩ ውሕስነት ማለት ኣብ ሓደ ቦታ ረቂቕካ ኪኖቲ ንክትነብር ንክትበልዕ ኢልካ ትፅዕሮ ለይትን መዓልትንሲ ኪኖስ ተወሳኺ ናብራ ክህልወካ ሂወትካ ብዛዕባ ንክትነብር ምፅዓር ጥራይ ከይኮን ካብኣ ሓሊፍካ ኪኖ ክነብር ምፅዓረይሲ ገለ ነገር ገብር ክትብል ትኽእልካ ሽዑ ክትነብር ጀሚርካ ኣለካ ሕጂ ሓበሻ ኮይኑ ተሰዲዱ ምዕራብ ገለ ኪኖ ፃዕሪ ሓሊፉስ ንእሽተይ ናብራ ዝነብር ከምዚ ቀዳመ ሰንበት ቴኒስ ክፃወት ክኸይደ ደቀይ ክሕምሶም እየ ገለ ዝብለካ ኣዝዩ ውሕድ ዋላ እቲ ዝገብረንካ ብክንደይ መከራ እዩ ዝገብረን ማለት እዩ ኣብ ዓድኻ ኮይንካ ግን ቀብሪ ትኸይድ መርዓ ትኸይድ ኣብዚኣ ትሪእዋ ዘለኹም እዚኣ ዘከርያስ ገሪማ ዝዛረባ ዘሎ ኣይ ቲንክ ሞር ነቲ ናይ ኣብ ኣሜሪካ ዝነብር ሶሳይቲ ኣብኡ ስለ ዝቕመጥ ንዑ ክብል ዝኽእል እዚ ዝብሎ ዘሎ ኣብዚ ኤሮፓ ሙሉእ ብሙሉእ ኩሉ ሰብ ተደይበልናይ ዋላ ተራ ስራሕ ዘለዎ ኣነ ኣብ ስዊዘርላንድ ኮይነ ክሪኦ ከለኹ 8 ሰዓት ጥራይ ዝሰርሕ ዝበዝሐ ሰብ ስለዚ ደቅኻ ስዊሚንግ ፑል ምውሳድ ድዩ ኩዕሶ ስካያ ምኻድ ድዩ ዊኬንድ ምዕራፍ ድዩ ከም ንቡር እያ ኣብዚ እንታይ ግን ክዛረብ ፈቲኑ ዘሎ እሱ ብዙሓት ኣብዚ ደገ ናይቲ ኩሉ ዓመታት ተሰደድዎ ሰባት ገለገለ ሰባት ንኩልኩም ኣይኮን ገለኹም ከይምልከተኩም ክእል ኣብዚ ቻነል ዘለኹም እውን ብዓብይኹም ከይምልከተኩም ክእል እዚ ኣብ ኤሮፓ ተሰዲዶም
ትርፍ ዘይብሉ ህይወት ኣብ ኣሜሪካ ተሰዲዶም ዝኾነ ይኹን ዓዲ ተመሊሶም ህይወት ክገብሩሉ ዝኽእሉ ቁጠባ ስለ ዘይሃነፁ ነቶም ኣብ ኣፍሪካ ከይዶም ገለ ነገር ክገብሩ እሞ ዕድላስ ኣብ ኣፍሪካ ዝያዳ ዘሎ ገለ ገንዘብ እንተርሒስካ ንዝብሉ ከዳኸሙ ዝዓጠቑ ሰባት ርኢ ኣለኹ ሄይ ድሕሪ ንስኻ ፌይል ጌርካ it's your problem ገለገለ ሰባት ከማኻ ስደት መፅዮም ሰሪሖም ገንዘብ ኣዋህሊሎም ኣብ ኣፍሪካ ከይዶም ትካላት ክገብሩ ይደልዮም ኣብ ኤርትራ እውን ከይዶም ክገብሩ እዮም ስለዚ ናብ ኣፍሪካ ንዝኸይድ ብኩሉ መንገዲ ናብ ኤርትራ ኢንቨስትመንት ንዝብል ትፃባእ ሰብ ኣለኻ ምክንያቱ እቲ ሰብ ምሳኻ ኣብ ጎንኻ ዘሎ ንገለገለ ሰባት ይንኩሉ ይኮንኩን እዞም ምሳኻ ተሰዲዶም ዘሎ ኣብ ኤርትራ ከይዶም ገዛውቲ ሰሪሖም ትካላት ተሃኒፆም ምስኻ ዝኩሉ ተሰዲድካ ጥራይካ ምስ ተረፍካ ክትፍለጥ ስለትኽእል ወይ ክትፍለጥ ስለትኽእል ከሕመመካ ይኽእል እዩ ስለዚ ዝኾነ ይኹን ናብኡ ጌርካ ዝኸይድ ናብነት ነዚ እውን እኮ እዮም ኣነ ኣብዚ ኣበ ከተሓዛ ጀሚረ ነዚ ወዲ እዚ ሕጂ ብዙሕ ነቐፌታታት ርኢ ኣለኹ ኣቶም ሰባት ኣብዚ ዘሎ ቪው ክነግረኩም ኣይክእልን ገለ ዓይነት ባታ ዘለዎ ቦታታይ ቪድዮ ትትማል ዘውረድኮ ቪድዮ ኮመንቲ ይርኢ ነይረ ኣብ ዓድና እንተደኸውን ኣብ ደይ ሃገርካ ገለ ምእታት ገለ ኣቶም ሰባት እቲ ናብራት ህይወትን ፖለቲካ እንዳተላሊለ ኣዝዩ ፅቡቅ እዩ እዚ ኣብ ደገ ኮይና ከመይ ጌርና ንሰርሕ ከመይ ጌርና ሰለና ንሕዝ ከመይ ጌርና መንገድታት ናይ ቢዝነስ ኢና ንዓቢ ዕላማ ነዚ ንድሕር ፈሊጥና ሰልዲ እንድሕር ሒዝና እንኩሎም በዓል እስራኤል ብምሉኦም ተሰዲዶም ኣብ ካላ ሃገር እዮም ነይሮም ብምሉና ተሰዲድና ኣለና ጥዕምና ኣይጣዕመና ንሓወትኮት ትብል ኣለና ሰልዲ ንዕቅብ ኣለና ሰልዲ ኣኪብና ሰልድና ሒዝና ኣብ ዝኾነ ቦታ ይኹን ንምንታይ ኣብ ቻይና ይኹን ኣብ ፓኪስታን ይኹን ኣብ ህንዲ ይኹን ወላ ኣብ ኣፍሪካ ይኹን ሰልድና ሒዝና ኣኪብና ደልዲልና ፀኒሕና ግዜ ኣሎ ንዓድና ንኾነሉ ግዜ ኣሎ ሰላም ንኾነሉ ግዜ ኣሎ ንኩሉ ባይታ ዝፍጠረሉ ሽዑ እዚ ኩሉ ሰብ ኣብዚ ደሎ ነዚ ዝገብር ደሎ ሰልዲ ሒዙ እንድሕር ፀኒሑ ኣብ ዓዱ ኸይዱ ጀስት ክንደይ ግዜ የድልዮ ኣብ ውሽጢ ሓደ ዓመሲ ካልእ ክኸውን ይኽእል እዩ ምክንያቱ ሪኦ ኣለኹ እዚ እቲ ኤርትራዊ ሲ ኣብ ዝኾነ ቦታ እንታይ ይገብር ኣሎ ይሪኦ ኣለኹ ስለዚ እቲ ሰልዲ ክትሕዝሉ ትኽእሉ ሰብታ ደለኹማ ኣብ ስደት ኣብ ዝኾነ ቦታ ደለና ሰብታ ደለኹማ ሰልዲ ክትሕዝሉ ትኽእሉ መንገድታት እንድሕር ሪአ ናባኹም ንምቕራብ እዩ ስለዚ እቲ ኣብ ኮመንት ደሎ ብዓድና ኣይነው ፈልጥ ኣነ ሕጂ ዓደይ ድላይ ክገብር ከም ትደልዮ ኮነለይ ደስ ብለኒ ግን ድሕር ባይታ ደሎ ወይ ዝኾነ ነገር እንድሕሪ ደዕውታካ ወይ ከዓ እዚስ ከም ዝኸውን ይዘብለካ ነገር እንድሕር ደለ ክሳብ ዝኸውን እሱ ግን ክትገብር ኣለካ ተቐላጢፍካ እታ ዘረባናቱ ንዓይ ርድእት እያ ንመብዛሕቲ ሰብ እውን ርድእ እዩ ምክንያቱ ሰብ ነዚ ናይ ኤውሮጳ ናይ ኣሜሪካን ሂወት ፀልዩ ኣብ ኣፍሪካ ከይዱ ሜይቢ ናብ ዓዱ እውን ክኸይድ ይኽእል ግን ናይ ኤርትራ ክሳብ ሕጂ እቲ ቀጠልያ መብራህቲ ስለ ዘይተወልዐ ሰባት ድማ ዝሰልችዎም ሰባት ስለ ዘለዉ ነቶም ኣብ ካልእ ከይዶም ዝፍትኑ ዘለዉ እንተኽኢልና ጆኹም ንበል ተደየለ ግን ተስፋ ዘቁርፅ ዘረባ እንተደይ ተዛረብና ሰናይ ምበልኩ ኣነ ናትኩም ርእቶ እውን ክሰምዕ ደሊ ነዚ ሓውና ጥራይ ንምድጋፉ ገለ ዘይኮንኩ ኣነ ብሓፈሻ እቲ ሓሳባት ናብ ኣፍሪካ ከይዶም ወላ እውን እኮ ኤርትራ ኩሉ ነገር ከፊታ ንዑ ኣብ ዓድኹም ስርሑ እንተኢሎም እኮ ገሊኦም ኣነ ኣብ ኤርትራ ጥራይ ዘይኮነስ ኣብ ሩዋንዳን ኣብ ኤርትራን ኣብ ኬንያን ክገብር እየ ክብሉካ እዮም ፅቡቅ ምክንያቱ ኤክስፖርት ክንገብር ኢና ኮኔክሽንስ ምስ ኣፍሪካ የድልየና ምስ ካልእ ዝያዳ ግን ናብ ኣፍሪካ ንዝገብሩ ከዓ ኣፍሪካ እውን እኮ መበቆል ኮንቲነንትና እዩ ኤርትራ ሃገርና እያ ግን ኣፍሪካ እውን ንዓና ብቐረባ እዩ ስለዚ ኣፍሪካ ክምዕብለልና እውን ንደሊ ኢና ስለዚ እቲ ሓሳባት ከም ሕማቕ ኣይንርአዮ ኩሉ ግዜ ድማ ካብዚ ኣብ ስደት ነቢርና ኣብኡ ከም ንጠፍእ ጌርና ይንሕሰብ ኩሉ ግዜ ካብቲ ዘለናዮ ኩነታት ገንዘብና ፅቡቅ ጌርና ንሓዝ ቁጠባና ንህነፅ ኢንቨስት ንግበር ግድና ኣይኮነ ናብ ሩዋንዳ ናብ ኬንያን እሱ ፅቡቅ እዩ ክትገብሮ ተደሊኻ ኣብ ስታክ ማርኬት ኣብ ክሪፕቶ ኣብ ካልእ ኣብ ወርቂ ኣብ ሲልቨር ኣብ ከምዚታት ኢንቨስት እናገበርካ ዳይቨርሲፋይድ ዝኾነ ፖርትፎሊዮ እንድሕር ጌርካ ፅባሕ ንግሆ ኤርትራ እውን ነቲ ዓዲ ነቲ መድረክ ምስ ከፈተት ንዓኻ ዝበለፀ ዕድል ይክልወካ ተመክሮ እውን ስለ ዘለካ ካፒታል እውን ስለ ዘለካ ኮኔክሽንስ እውን ስለ ዘለካ ዝበለፀ ዕድል ክኾነካ ይኽእል ክኾለኪ ይኽእል ስለዚ ፅቡቅ ሓሳብ እዩ ከምዚ ዓይነት ካብ ፖለቲካ ውፅኢና ኣብ ቁጠባ ንክንዛረብ ክሕግዙና ዝኽእሉ ዓድና ድማ ከመይ ትኸይድ ከም ዘላ እዚ ግርግስም እዩ ስለዚ ዓድና እውን ካብ ካልኦት ትስንፍ የላ ትኸይድ ኣላ ፅቡቅ ትኸይድ ኣላ ናብ ፅቡቅ ገፃኻ ተስፋ ይበና እዚ ኤርሊንክ ካብ ዘውፅዎ እዩ ነይሩ እቲ ሙዚቃ ኮፒራይት ከይህልዎ ኢለየ ዝኾነ እዚ እውን ሰናይ ነገር ካብ ዓድና እዩ ፅቡቁ እናተመነና እስከቲ ሙዚቃ ያ ናይ እንግሊሽ ኮፒራይትድ ክኸውን ስለ ዝኽእል ኢለየ ዘይገበርክዎ እዚ ካብ ኤርትራ ዝወፀ እዩ ናይ ሎማ ርእሲ ኣብ ዝውድእ ላይክ ምግባር ሸር ምግባር ርእቶን ሓሳብን ግደፍ እናበልና ምዝያ ናይ ገብረልኡል ሓዳሽ ደርፊ ክገድፈኩም It's
ታሪክ ዘሲዑ ናይ ምንም ሞቆስ ናይ ዓለት ስድሩ ሰነፍ ነዳ ይፈራሕ ሱስብ መለለይኡ ንፈልጦይና ቅኒቱ ሳዲድ በኸራ ንፈልጦይና መቓት ሽለላ ነበና ኣይገርመናን እዩ ኣይገርመናን ኣይገርመናን ንሕና